ቱታ! ቱታ! ቀደም ብጉራዴ ብዋልታ፣ ሎሚ ብሳንጃ ብጠበንጃ። ፍትሒ ስኢንና ሓርነት ዝጸማእና፣ ሓርበኛ ዲኖ ዝለበስና፣ ፍረ ናይ ቃልሲ ዝደፋእና፣ ዓቢና ንእሽቶና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንን መን እዩ? መን እዩ? ኣየወ ክትሓዝ ፈቐደ እዮም ገዛእቲ። ደለይትና ኣማቶም ቀናት ዓመጽቲ። ክንደልካ ክትጽፍጸፍ ኦም በባሓንቲ። ቀበርናዮም ኣይርከብን ሰላም ራህዋ ዘለኣለም። ምድረ ሰማይ ይላገብ ይጽመድ ከም ኣፍ ዑንቂ። ብኸበ እስከ ታሕተዊ ይተኣለም መንቂ። በሊና ዶ ከይንርበ ከም ጨርቂ? ብሓሶት ዶ ከይትቕበል ሓቂ? ግዲ የብልኩምን ዓወት ናትና እዩ ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ ምርር ንሓውና ይለቕመጹ። ልዋም ንኽረኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም ምቕጥቃጥ ይፈውሶም። ንዓና ዝበልዎ ናባቶም ተጠውዩ፣ ኣፍካ ተደሰቑ ኢዶም ተፈደዩ። ዓለም ረየቶም ተጠሊዖም ከውዩ። ሓፍ ተጠቕለሉ በዓል ዓምበርገራ ሕቆኦም ተሰሩ። ኣታ፣ ኣታ ዓዝቢ ከቕርብ ልቢ ኣለዎ። እዚ ኩሉ ክውቀር ርእሱ ርእሶም፣ ከም እኽሊ ክዕጸድ ሰራዊቶም፣ ምሉቕ ኢሎም ከዘይከዱ ኢሎም ሂቦም። ስዩ ምባል ድሕትርዎም ወይ መምለስ ገዛ ኣትዮም እኳ ዘይሓንኩ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት፣ ንዓለም ክነቕሑ እዮም ዝብሉ ብዕሉጋት፣ ነቲ ኣየድልዮምን ኣይግብኦምን ማሕረስ ባርዕ ኣይሀምኮም ይቀጽዑ። ህልም ክጭብጡ ሓለፍለፍ በሃልቲ፣ ንዕረፍ ዘይምእምኖም ንብላሽ ፈተንቲ፣ ሳንቲም ኣይረኸቡን እንትርፎ መግረፍቲ። ድራር ሓዊ ኮይኑ ዝፍኑ ጃህራ ብኽእለት ኤርትራ። ኣይዞና፣ ኣይዞና እሞ ህዝቢ ኣይዞና። ሻማ ሻማ ንበላ ተዓማምና፣ ኣኪላ የቑዕና ሎም መዓልቲ ዓጺና። ዓጋት የብልናን ሓንቲ ታወስና። ቀደም ምስ ጨከና ሽሕጥ ወሲድና ኣይንመልስን ኮርማጅና። ምሂርና እውን ኣይንተርፍን ከይደለልና። ክርዳ ኣብ ሓደ እኽሊ ኣንፊልና ጸሪግና። ሃየ ንቀላጠፍ ንሕፈስ ንመረትና። ድል ከም ንረክብ ዕርቅና ይብልና። ስጋብ እታ ለጋ ዕላልና ጸባና ተስታይና ዕንዳለ ህይወትና ማዕከና ሽሻይና ዘንፍረላ የለን ጽጽያ ንዓይና ኣዝመኑ ሰውራ እምበር ምድሪ ኤርትራና ኣይበርሃን። እታ ለጋ ዕላልና ጸባና ተስታይና ዕንዳለ ህይወትና ማዕከና ሽሻይና ዘንፍረላ የለን ጽጽያ ንዓይና ኣዝመኑ ሰውራ እምበር ምድሪ ኤርትራና ኣይበርሃን። ህዝቢ ማለት ናይ ሓድነት ዜማ እንዳዘመረ ብጽንዓቱ ብትውፊቱ ዓወት ዝኸምር ህዝቢ ማለት ዘይበተኽ ዘይብሰሰል ኣቦ ስምሪ ናይ ሰላም ኣብነት። ሰዓረ ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ናይ ጥፍኣት ነጋሪት እናወቕዑ ዝዘመኑ ትማል እናሰርሑ ክትሕልሉ ሎሚ ደሚም ብዖ። ዓመት ሪኡ ዓጋም ዘይበለሞ ንሰናይኩም ጽቡቕ ዘየሕለሞ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ዝተረኽበት ሕብሪ ዕረት ዓሞ ፍረ ዘሰምሪ። ኣየይ ደቂ ፍቕሪ ብመስዋእቲ ዝነበረት ክብሪ ዕረት ዓሞ ፍረ ዘሰምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቁምሊ ውሑዳት ቁጽሪ ንሓድነትኩም የልቦን መሐየሪ። መሬት ዕንቁ ተኾይነ ትስዕሩ ጸበባ ብስምረት ኣላይ ዘይትፈቱ ዘገይ። መሬት ዕንቁ ተኾይነ ትስዕሩ ጸበባ ብስምረት ኣላይ ዘይትፈቱ ዘገይ። ንጽንዓትን ዕጥቅን ስምርኹም ዘይነጻጸል ከም ገነት ጽድቅን መቓልሕ ስምረትኩም ዜማ እምነት ሓቅን ድምፅኹም ዝብርትዕ ካብ ነጎዳ በርቅን ሳላ ተፈጠርኩም ኣብ ቅድስቲ ምድሪ ዛሪብ ከሊልኩምና ብገገራ ስምሪ ዓጀብ ደቂ ፍቕሪ እዝኒ ከይጸለኹም ናብ ልሳን ጎደቦ ስምረት ወይ በቲልኩም ተዛሪብ ዓደቦ እስኪ ህዝቢ ንረቡ። ዓደየ ዓደየ ወለላ ስዩም ውዒልኩምሲ ንርትሓት ውላ ጅጋኑ ወሊዳ ሰይነይ ተዓዲላ። ዓደየ ዓደየ ወለላ ስዩም ውዒልኩምሲ ንርትሓት ውላ ጅጋኑ ወሊዳ ሰይነይ ተዓዲላ። ሰዓረ፣ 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 ሰዓረ። ሰዓረ፣ ሰዓረ፣ ሰዓረ። ድምፅኩም ደቂ ኤረ። ሰዓረ፣ ሰዓረ፣ ሰዓረ። ስምርኩም ደቂ ኤረ። ንማእከል ትስያፉ ንጽንዓትን ዕጥቅን ስምርኹም ዘይነጻጸል ከም ገነትን ጽድቅን መቓልሕ ስምረትኩም ዜማ እምነት ሓቅን ድምፅኹም ዝብርትዕ ካብ ነጎዳን በርቅን ወስታ ትገንሑ ኢሉ ዝወርወረ ኣባይኩም ይደፈ ወይተት ደቂ ኤረ ስምርኹም ሰዓረ ሳላ ተፈጠርኩም ኣብ ቅድስቲ ምድሪ ዛሬ ከሊልኩምና ብገገራ ስምሪ ዓጀብ ደቂ ፍቕሪ። ዓደየ ዓደየ ሪባይሳ ወለላ ስዩም ውዒልኩምሲ ድርትሓት ውላ ጅጋኑ ወሊዳ ሰይነይ ተዓዲላ። ውዒልኩምሲ ድርብ ተሓድሩላ፣ ጀጋኑ ወሊዳ ሰግነይ ተዓዲላ። ሰዓረ፣ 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 ሰዓረ። ሰዓረ፣ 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 ሽምረትኩም ደቂ ኤሪ። ሰዓረ፣ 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 ሽምረትኩም ደቂ ኤሪ። ሕራይ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ኣምሲኹም፣ ከመይ ኢልኩም ውዒልኩም? ከምቲ ልሙድ ሰላም ከምቲ ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉና ተኸታተልቲ መደብና መደብ ደቂ ሓደ ልቢ ብድጋሚ ሰላም፣ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሰላም ከም ትብሉኒ እውን ሕጂ ኣይጠራጠርን። ሕራይ እምበኣር ተኸታተልቲ መደብና መደብ ደቂ ሓደ ልቢ ኩሉ ግዜ ካባኹም ናባይ፣ ካባኻይ ከኣ ናባኹም እዩ። ኣርእስትና ናይ ሎሚ ግን ምስ ህሉው ኩነታት ዘሎ ዓይኒ ከዳዕ ነባዕ ዝብል ኣርእስቲ ኢና ኣዳሊና ዘለና። ዓይኒ ከዳዕ ነባዕ ንለባም ኣምተሉ፣ ንዓሻ ደርጓሓሉ፣ እቲ ክንደይ ከይፈልጦ፣ እቲ ክንደይ ከይስሕቶ እዩ። ስለዚ ናብ ለባማት ከኣ ንዓኹም ገድፈልኩም፣ ሃይ በሉኒ ኢኹም። ናይ ሓደ ሰዓትን ፈረቓን ስለ ዘለና እቲ ግዜ፣ ሓደ ቁሩብ ሰዓት እውን ድንጉይ ኢለ ስለ ዝኣተኹ ማለት እዩ። ስለዚ ሃይ በሉኒ ኢኹም፣ ኣብዚ ኣርእስቲ እዚ ኣተኲርኩም ክትገልጹ ትደልዩ ማለት እዩ። እንተዘይኮነ፣ እንተደንጒኹም ግን፣ ከምዚ ድብልዎ፣ ብዘይ ባትሪሲ ቅሊው ቅሊው እንዳበልኩ ክሰርሓ እየ ማለት እዩ። ስለዚ ሃይ በሉኒ ኢኹም። ሰላም፣ ሰላም ብምሉእኹም፣ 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 እቶም ሕጂ ትኣትዉ ዘለኹምን እስኪ ጽንሑ። እዛ ትግራወይቲ ክትሰምዕ እንድየ ደልያ፣ እዛ ጁልያ ኣዝመራ ትበሃል ኣመንዝራ ትብል ዘላ። ሓንሳእ ሰሚዓ ክትከይድ ስለ ዝደለኽዋ እያ። ግን ዓቕሊ እንድሕር ዘይብልኩም ከም ዝገብራ ኣገዲስና ኣነ። ጸርፊ ክርኢ ስለ ዘይደሊ ንዓቲ መንዝራ፣ ኣመንዝራ፣ ኣመንዝራ፣ ኣመንዝራ ድዮም ኢሎምኺ? ብሽምኪ ተጸዊዕኺ። ባይ ባይ። ባይ ጓል ዓድዋ። ኦኬ። ሕራይ፣ ምናልባት ኣብዚ ቀብጠርጠር ዝበሃል የለን። ስቕ ኢሉ ክከታተል ደሊ ዋላ ወዲ ተንቤን መሰል ክወሃቦ ክእል እዩ። ዝኾነ ዋላ ወዲ ተንቤን። ስቕ ኢሉ ክርኢ ደሊ ማለት እዩ። ባይ። ካልእ እንተለኹም? ሕራይ እምበኣር፣ ምናልባት ግዜ ክንቁጥብ፣ እቲ ርእስትና እውን ዓይኒ ነባዕ ከዳዕ እውን ገለ፣ ምስዚ ሕጂ ዘሎ ህሉው ኩነታት ምስ ናይ ጎረቤትና ማለት እዩ ዝተኣሳሰር እዩ። ናይ ሎሚ ምሸት ኣርእስትና እምበኣር ዓይኒ ነባዕ ከዳዕ ክበሃል ከሎ ወይ ከዓ ዓይኒ ከዳዕ ነባዕ ክበሃል ከሎ እዛ ጭጉራፍሲ ባዕላ ሃሪማ ባዕላ ትእዊ ጭፍራ ማሕበር ለማኖ ትግራይና ሕጂ እውን ክነምስይ። ምናልባት እቲ ህሉው ኩነታት ዘሎ ንሓደ ሓደ ክልተ ከምቲ ድበልኩኹም ኣብ ሓንጎል ነፍሲ ወከፍ ክንዘርእ ኢና። ኦኬ፣ ብጸይቲ በዓል ሓንቲ በትርላ ዕድል ክበየ ብድሕሪያ። ብጸይቲ ዘውዲ። ኣሎ። መርሓባ በዓል ሓንቲ በትሪ፣ ከመይ ኣምሲኺ? መርሓባ፣ መርሓባ፣ ከመይ ኣምሲኻ በዓል ሓደ በትሪ ትሽሾ፣ ከመይ፣ ከመይ? ኩሉ ሰላም፣ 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 ሰላም። ብወገንኪ? ኩሉ ሰላም፣ ጽቡቕ ግርም። ሕራይ ግርም እንቋዕ ኮነልና፣ እሞ ፈደሊ። እወ፣ ግርም፣ ግርም። ሕራይ ግርም፣ ንስኻ እኳ ተበሪኸካ ኢኻ ትመስል ዘለኻ፣ ገለ ልምስምስ ኢልካ ኣለኻ። ወይለ፣ እስኹም እንዶ፣ እዞም ኩሎም ኣብዑር ናይ ተስካር እናበላዕኻ ደኣ እሞ ሕርፍፍፍ ኣለይ። እንታይ ደኣ? ስቡሕ ብዕራይ ሓሪድካ እኮ እዩ ተስካር ዝብላዕ። እወ። ስለዚ ኣብየ ዘለኹ። ሕራይ፣ ቀጽሊ። ሕራይ፣ እዛ ዓይኒ ከዳዕ ትነባዕ ኢልካያ ኣለኻ። ብዙሕ እንዲኻ ንስኻ ትፈልጦም ካባይ ንላዕሊ እየ ዝብል፣ ነዞም ህዝቢ ትግራይን ወያነን እኮ ብዙሕ እንዲና ተዛሪብና ብኦም። ሕጂ፣ ከምዚ ኩሉ ግዜ ክንገልጾ ንሕና ጥራይ ኢና ክንህመል ዘይብልና፣ ኣመል ምስ መግነዝ ስለ ዝኾነ፣ ንሶም ፈጺሞም ኣመሎም ኣይገድፉን እዮም። ብወግዒ እውን ተዛሪቡ እቲ ተስፋጽዮን ድዩ ገለ ዝበሃል ናቱ፣ ካላስ ኣብ ኣንጻርና፣ ኣንጻር ህዝቢ ኤርትራ ዝዓለመን ኣንጻር ህዝቢ ኢትዮጵያን ዝዓለመ ቀጻሊ ጎስጓሳት ከካይዱ እዩ መደቦም። እዚ ናይ ዲጂታል ወያነ ገለ መለ ሕጂ ደኣ በዚ ዘጋጠሞም ሓርጎጽጎጽ ጠፊኦም ኣለዉ። ንሶም ከም ምዃኖም ብርግጽ መወልቱን ታሽሙን እኳ ድሮ ፈሊጥና ኣለና ማለት እዩ። ሕጂ፣ መጀመርያ ክንፈልጦ ዘለና እቲ መበገሲኦም ኩሉ እቲ ዕላማታት ናቶም ኩሉ ናይ ወያነ ካብ መጀመሪኡ ብሰፊሑ ቅድሚ ሕጂ ተዘርዚሩ ስለ ዝኾነ ምግላፁ ዘድሊ ኮይኑ ኣነ ይስምዓኒ ምድጋም ኮይኑ ባዕልኻ ክትደግሞ ትኽእል ኢኻ። እዞም ሰባት እዚኦም ዋላ እቶም ህዝቦምን ወየንቶምን ክሳብ ሕጂ ፅልእታት ኣብ ልዕሌና ዘለዎም ይቕፅል ጥራይ እዩ ዘሎ እቲ ፅልኢ። እቶም ንፅልኢ ዝተፈጥሩ እዮም እንታይ ዓይነት ፍጥረት ህዝቢ ከም ምዃኖም ሰላም ዝፀልእ እግዚኣብሔር ኣምላኽ ዝፀልኣሉ ጥራይ ኣብ ዓለም ማለት እዩ። እንተዘይኮይኑ ድሕሪ እዚ ናይ ሰላም ስምምዕት ምስ ተገብረ እውን ተፃብኦታት ንሶም እዮም መጀመርያ ዝጀመሩ። ሓንሳብ ኢሮብ ተዓቢ ካብ ኤርትራ እንዳበሉ ሓንሳብ ገለ እንዳበሉ ክንደይ ፀገምን ሽግርን ዝፈጥር ዘሎ እቲ ህዝቢ ንገዛእ ርእሱ ባዕሉ እዩ ማለት እዩ። ዋላ እውን ካብ ባድመ ናይ ዘይምውፃእ ይኹን ካልእ ነዚ ናይ ሰላም ስምምዕ ዝተገብረ ዕንቅፋታትን ዕግርግርን ምግባር ባዕሉ እቲ ህዝቢ እዩ ዝገብር ዘሎ። ምክንያቱ ዶባት ምስ ተኸፍተ ብዙሕ ዘይተደልየ ተግባራት ረሳሕ ዝኾነ ስራሓት እንተራእዩ እዩ። ገንዘብ እንዳተመንካ ይኹን ዋላ ዘይተደልየ ንብረት ምእታው ይኹን ዋላ ዘይተደልየ ንብረት ካብ ኤርትራ ንኢትዮጵያ ምውሳድ ይኹን ካልእ ዝተፈላለየ ንዓና ንፀጥታና ንምዝራግ ዝተፈላለየ ዓይነት ተግባራት ፈታቲኖም እዮም እዞም ጭፍራን ህዝቦምን ንሶምን ማለት እዩ። ሕጂ ብኣጋጣሚ ናይዚ ኣብ ኣዲስ ኣበባ ዝተቐትለ ጀነራል ሰዓረ ንሱ እንተኮይኑ ንሕና ንፈልጦ ኢና፣ ባዕሉ ዝተዛረቦ እውን ኣሎ ኣብዚ ዩቲዩብ ዘርጊሖም ኣለዉ። ኣብቲ ኩናት ኣንፃር ኤርትራ ክብገስ ከሎ ሲ ወያነስ ኣንፃር ህዝቢ ኤርትራ እዩ ተበጊሱ እኮ፣ ንዓና ንምዝራብ እኳ እዩ ተበጊሱ። ወይን ቀዳማይ ካልኣይ ሳልሳይ ወራር ዘካየደ ወያነ ሲ እቲ ሰብ ምናልባት ንሓደ ንክልተ ሰባት ምቕታል ዝመፀ መሲልዎ ክኸውን ይኽእል እዩ። ብመሰረቱ ነቲ ዘሎ ስርዓት ህግደፍ ኣልጊስካ ክብል ከሎ ንዓና ንብሙሉኣትና ኣልጊሱ ማለት እዩ። ናቱ ሓድሽ ስርዓት ንዕኡ ዝመስል ንምትካልን ኩሉ ቆልዓ ህፃን ዘሎ ወዲ ዘበለ ዝተፈጥረ ቅተሉ ዝብል ትእዛዝ ተመሓላሊፉ ኩሉ እቲ ዕላማታት ታርጌት ዝገበሮ ንህዝቢ ኤርትራ እዩ። ርኢና ኢና ዋላ ሓንቲ ዝግሁድ ስለ ዝኾነ ብጀካ እቶም 100,000 ዝተሰጎጉ ይኹኑ ዋላ ዝኩሉ ንብረት ህዝቢ ዝተዘረፈ ይኹን በቶም ዓጋመ ኩሉ ርኢና ኢና። እዚ ጀነራል ንገዛእ ርእሱ እንታይ ይብል ነይሩ? ንሕና ዝኣክል ናይ ምግባር ዓቕሚ ኣለና፣ ዝኣክል ዓቕሚ ናይ ምግባር ስለ ዘለና ነዚ ኣብ ኣስመራ ዘሎ ስርዓት ኣልጊስና ናህና ስርዓት ከም ንተክል ኣብኡ ኣይንጠራጠርን ኢና እንዳበለ መዓት መፈክራት ዝገብር ነይሩ። ኣብ መወዳእታ ግን እንታይ ከም ዘጋጠመ ከዓ ርኢና ኢና ማለት እዩ። እዚ ጀነራል እዚ በዚ ናይ ዓሰብ ምስ ወፈረ ንሱን ሰራዊቱን እንታይ ከም ዝኾነ ማለት እዩ። ብዝተፈላለየ ምክንያት መችም ወያነ ነንሕድሕዶም እውን ይጓላልዑ እንድዮም። በቲ ዓድዋ ክብሉ ዋላ መቐለ ክብሉ ዋላ ተንቤን እንታይ ፈሊጠሎም ነንሕድሕዶም እውን ዝተጓጃጀሉ እዮም። ኣብቲ ውሽጦም ስኒትን ፍቅርን የብሎምን። ደቂ ዓድዋ ጥራይ እዮም ስልጣን ሒዞሞ ዘለዉ ማለት እዩ። ነዚ እውን ነዚ ጀነራል እዚ ምስ ኣቢ ምስ ወገነ ዳርጋ ዝፈርሕ ነይሩ እዩ። እንድሕር ኣነ ኢንተርቪው ኣዲ ሕጂ ዝሰምዖ ዘለኹ ይሕብር ከም ዝነበረ ንካልኦት ይፀራፀርዎ ከም ዘለዉ ወያነ ገለስ ዝገልፅ ነይሩ ማለት እዩ። ኣነ ኢትዮጵያዊ እምበር ትግራዋይ ኣይኮነን ገለ ስለ ዝበለ ሓቂ እዩ ከዓ። ምክንያቱ ፈትዮም ፀሊኦም ትግራይ ኢትዮጵያ እያ። ትግራዎት ኢትዮጵያውያን ምዃኖም ጥራይ እዮም ክፍልጥዋ ዘለዎም። ነዚኣ ተዘይውሒጦም ግን ዋላ ካብቲ ዓዶም ክነብሩ ስለ ዘይክእሉ ከምዛ ናይ ዳይናዞር ጥራይ ክፀንቱ ጥራይ እዮም ዘለዎም እዞም ህዝቢ እዚኦም። ምክንያቱ ንሰላም ናይ ህዝብታት ጥራይ ንምዝራግ ዝተበገሱ ህዝቢ ስለ ዝኾኑ እዚኦም ብመሰረቱ ማለት እዩ። ሕጂ ነዚ ኣጋጢሙ ዘሎ ኩነታት እንታይ እዮም ዝገብርዎ ዘለዉ? ናባና ከላግብዎ ይፍትኑ ኣለዉ። ሓንሳብ መንግስቲ ኤርትራ ቀቲልዎ ብሉ፣ ሓንሳብ ኢሳያስ ዝረገፃ መሬት ኩሉ ግዜ ኩናት እያ ትእውጅ፣ ጥርንቲ እግሪ ኮነትን ይብሉ። እዞም ከይዶም ዝነበሩ እውን ኣብዚ ሓፃር ግዜ ናትና ወከልቲ ናይ መንግስቲ ኤርትራ ማለት እዩ በፂሖሞ ዝነበሩ እውን ንሶም እውን እዮም እቲ ውዲት ገይሮሞ ዘለዉ። ኣብን ምስኡ ኮይኖም እዮም ተሰማሚዖም ቀቲሎሞ ገለመለ ኢልካ እዩ ዝዝረብ ዘሎ ብወገን ናይ ወያነን ትግራይን። ስለምንታይ? እቲ ቀንዲ ዕላማ ኩሉ ግዜ እንታይ? ህውከት፣ ህውከት ንምዝራእ፣ ህዝቢ ለዓዒልካ ካልእ ናዕብታት ንምፍጣር። ምክንያቱ ዘይተኣደነ ፅዋር ናይ ኢትዮጵያ መቐለ ኮፍ ኢሉ ዘሎ ንሱ ጥራይ ዘይኮነ እውን ካብ ሱዳን ዝዓደጎ ብዙሕ ኣፅዋር ኣሎ በሽር ከሎ ማለት እዩ። እዮም እዮም ንሶም ገንዘቦምን እዞም ሰረቕቲ ወያነ እዚኦም ኩሉ ገንዘቦም ኣብ ደገ እዩ ዘፊሩ ዘሎ። ሓይሊ ገንዘብ እውን ኣለዎም፣ ብገንዘብ እውን ይንቀሳቐሱ እዮም። ክንደይ ግዜ ገንዘብ ናቶም ካብ ሃገር ወፅእ ብክንደይ ሚልዮናት ከም ዘይተታሕዘ ማለት እዩ። ገንዘብኩም ኣረክቡ ተባሂሎም ገንዘቦም ኣይረክቡ፣ ኣፅዋር ኣረክቡ ተባሂሎም ኣፅዋር ኣይረክቡ፣ ካብ ሒዞሞ ዘለዉ ቦታ ኣውፅኡ ተባሂሎም ኣይወፁ። እንታይ ደኣ እቲ ዕላምኦም እንድሕር ኢልኩም ኩሉ ግዜ እዚኦም ገና ኣብ ርእሴና ከም ዘለዉ ጥራይ ክንፈልጥ ክንክእል ኣለና፣ ህዝቦምን ንሶምን ማለት እዩ። እንተ ናይ ምግባር ዓቕሞም ከ ዓቕሚ ኣለዎም ዶ እንድሕር ትብሉ ኮይንኩም ወያነ the game is over ተባሂሉ ስለ ዝኾነ ሓንሳብ በታ መንግስትና ዝበላ በታ ክቡር ፕረዚደንት ሃገረ ኤርትራ ኢሳያስ ኣፈወርቂ እቲ ፀወታ ተወዲኡ እዩ ዝበለ ፀወታ ናይ ወያነ ተወዲኡ እዩ። ግን ክሳብ ኣፀቢቖም 7 6 ሜትሮ ንታሕቲ ጉድጓድ ዝቕበሩ ትልኽ ዝብል ሰብ እውን ከብለካ ክእል ክትህመል የብልካን። ትኽ ዝበለ ድሙስ መዘንጋዕ ዓንጨዋ እዮም ዝብልዎ። እዚኦም ከምኡታት ዓይነት ባህርያት ስለ ዘለዎም ኩሉ ግዜ እንታይ ኢኻ ክትከውን ማለት እዩ ክትህመል እውን የብልካን። ክሳብ ንሶም ብፍፁም ንሶምን ሓሳባቶምን ወያነን ከይጠፍኡ ሰላም ክርከብ ኢልካ ዝፈፂምካ ዘይሕሰብ እዩ። ሕጂ እዚ ኩሉ ዝብሉ ዘቁስሉ ዘለዉ ከም ጀነራሎም ከም ዝተቐትለ ከም ዘበለ ንኸምስሉ ደኣ እምበር እቲ ውዲት ኩሉ ብወያነ ዝተኣልመ እዩ። ቀታሊኡ ወያነ እዩ ባዕሉ ማለት እዩ። ስደተኛ ዝነበረ፣ እቲ ዝሞተ ወያነ እዩ። እቶም ኣብኡ ዝነበሩ ከዓ ካልኦት፣ እቲ ካልእ ግን ከም ተወሳኺ፣ ናዕብታት እዩ እምበር፣ ድሮ ኩለን ኢትዮጵያ ዳርጋ ድሮ ኣብ ምብትታን ገፃ ትኸይድ ዘላ ሃገር እያ። ግን ካብዚ ምብትታን እቲ ንሕና ንረብሖ ነገር ዋላ ሓንቲ ስለ ዘይብልና፣ ረብሓ ስለ ዘይብልና፣ ኢትዮጵያ ጥምርትን ጥርንፍትን እንተኮይና ጥራይ እያ ነቲ ህዝባ ከተርብሕ ትኽእል ብዝያዳ ብቐዳምነት እምበር ንዓና እኳ ሃልዮም ኣይሃልዮም ከም ሃገር እዚኦም ዘርብሑና ነገራት የብሎምን። ንሕና ርእስና ክኢልና እውን ክንነብር ስለ ንኽእል ግን ከም ጎረቤት ሃገር መጠን ቅሳነት ዘለዎም ድሕር ኮይኑ ንዓና እውን ክፀልወና ስለ ዝኽእል ሕማም ጎረቤት ተመሓላላፋይ ስለ ዝኾነ፣ ብዝተኻእለ መጠን ኣነ ከምታ ኩላ ግዜ ዝብላ ዶብና ኣብ ባይታ ተመልኪቱ ብኤሌክትሪክ ዋየር ጌርካ ጥራይ ገጥ ኣቢልካ ምዕፃዋ ኤሌክትሪክ ሒዝካ ኣብ ኣከሮ ከሮ ክብሉ እንተዘይኮይኖም እዚኦም ዘቕስኑ ህዝቢ ይኮኑን። ሕጂ እውን ኣይንተሃመል። እቲ ባዕሎም ዝገበርዎ ተግባራት እዮም ሕጂ ተመሊሶም ዋይ ዋይ ኢሎም ዘእትዉ ዘብሉ ዘለዉ፣ ኣብ ከም ዝገበሮ መንግስቲ ኤርትራ ሒዝ ከም ዝነበሮ ንኸምስሉ እሞ እዚ ኣመል መግነዝ ዝበሃል ኣመሎም እዩ እብል። ዕድል ዝሃብካኒ ክብረት ሃበለይ። እዚኣ Thank you። ኣነ እውን ኣዝየ የመስግነኪ ብፀይቲ ዘውዲ። ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ምብፃሕካ የቐንየለይ። መርሓባ፣ መርሓባ፣ በትርኻ ጥራይ ሸጣብላ። መርሓባ፣ መርሓባ። መርሓባ። Thank you። ሕራይ ካልኦት እውን እንተለኹም ዕድል ክህበኩም እኽእል እየ። ስጋብ ዝጅምር። ሰላም፣ ኦኬ፣ ሰላም ሄኖክ፣ ኦኬ፣ ደውለለይ። ገብርኤላ ዘርኡ። ሄሎ፣ ሄሎ፣ ወዲ ልቦና። መርሓባ፣ መርሓባ፣ ብፀይቲ ገብርኤላ ዘርኡ፣ ከመይ ኣምሲኺ? ከመይ ቀኒኹም? ክብሪ ንእግዚኣብሔር፣ ኩሉ ሰላም እዩ ብወገንኪ? ጸጥታኽና ኩልኹም ሰላም ዲኹም? ኩሉ ሰላም እዩ፣ ሰላም፣ ሰላም። ብወገንኩም ሰላም ድዩ? ሰናይ፣ ሰናይ ሄኖክ ወደይ፣ ኣምላኽ ይመስገን። ግርም፣ ግርም፣ ግርም። ሕራይ ቀጽሊ። እንታይ ድየ ክብለካ ደልየ? ዓይኒ ነባዕ ትኸዳዕ እንድያ ትብል ዘላ እታ ኣርእስትኻ። እወ፣ ዓይኒ ከዳዕ ነባዕ። እወ፣ ስለዚ ሲ፣ ሰብ ሲ ብዘርኦ ክዓጽድ ብግዲ እዩ ሄኖክ ወደይ። እግዚኣብሔር ጻድቕ ፈራዲ እዩ። ንሕና ኤርትራውያን ሰላም እምበር ህኮት ንደሊ ሰባት ኣይኮናን። ምኽንያቱ እቲ ህኮት ኣጸቢቕና ስለ ንፈልጦ። ማለት እቲ ህኮት፣ እቲ መከራ ህዝቢ ኤርትራ ልዕሊ ማንም ፍጡር ስለ ዝፈልጦ፣ ህዝቢ ኤርትራ ደላይ ሰላም እምበር ደላይ ህኮት ኣይኮነን። ግን ሕቆ ሰበይተይ ሒዙ ዝዋዘየንስ ኣይፍተወንን ከም ዝብሉ ኣቦታትና፣ ነዛ መዋእልና ደምናን ዓጽምናን ከስኪስና ዘምጻእናያ ምድሪ ክቋመቱ ስለ ዝነብሩ ግን ንሕና ፈቲና ጸሊእና ኣብቲ ህኮት ንኣቱ ማለት እዩ። ከይፈተና። ስለዚ እዞም ሰባት እዚኦም፣ እዞም ሕጂ መይቶም ዝበሃሉ ዘለዉ ጀነራላት፣ ብሙማቶም ሕጉሳት እኳ ተዘይኮንና ከም ህዝቢ፣ ከም ሃገር፣ ህዝቢ ኤርትራ ምሕረተኛ ህዝቢ፣ ናይ ትማሊ ቁስሉ ረሲዑ ብሰላም ጉርብትና ክነብር ዝደሊ ህዝቢ ስለ ዝኾነ ደኣ እምበር፣ መጀመርያ ወያነ ህኮት ክትጅምር ኮላ ምሳና 12 ብፆትና ሰላም ደልዮም ምስ ከድዎም ኣብኡ እዮም ረሺኖሞም። ዝመፀካ ጋሻ ብሰላም ዝመፀካ ጋሻ ብሰላም ተፋንዎ እምበር ብሰላም ዝኸድዎም እዚ ኣብኡ ረሺኖም ብፆትና 12 ተጋደልቲ ሽዑ ተረሺኖም። ብድሕሪ እቲ ኩነታት ዝቕፅል ማለት እዩ። ስለዚ እዚኦም ሕጂ መይቶም ዘለዉ ጀነራላት ድማ ኣብኡ ጀነራላት መራሕቲ ግንባራት ኮይኖም ኣብኡ እዮም ነይሮም። ስለዚ እግዚኣብሔር ይነውሕ ይሓፅር ዳኣ እምበር ሰብ ዝዘርኦ ክዓፅድ እግዚኣብሔር ፃድቕ ፈራዲ። ተረዲእካኒ? ንሕና ደለይቲ ሰላም ዳኣ እምበር ደለይቲ ህኮት ከም ዘይኮና ኣርጊፆም ማእታን ክፈልጡስ እግዚኣብሔር ከዓ ፃድቕ ስለ ዝኾነ ነቶም ብዘይ ምክንያት ዘጥፍእዎም 12 ተጋደልቲ ሰላም ደልዮም ከይዶም ብዘይ ሰላም ኣብኣ ዘሕቀቕዎም እዚኦም ድማ ብገዛእ ኢዶም ገረብ ብሓኽላ ንሓድሕዶም ተባሊዖም። ወይ ድማ ህዝባዊ ግንባር ሓሲባቶም ኣይትፈልጥን እንታይ ኣለዋ እያ ህዝባዊ ግንባር ምስዚኦም ኣብ ካልእ እያ ዘሎ ህዝባዊ ግንባር። መንግስቲ ኤርትራ ኣብ ካልእ እዩ ዘሎ ዕዩ፣ ኣብ ዕዩ ኣብ ልምዓት ጉዳይ እዩ ዘሎ። ባዕሎም ነንሓድሕዶም ተናኺሶም ሲ ሕጂ ክስቶ ዶ ዋላ ምስ ኣንስቶም ተተባዕሶም ከም ሻዕብያ ድብሉ እዚኦም። ስለዚ እግዚኣብሔር ፃድቕ ፈራዲ እዩ እየ ድብል ኣነ። እግዚኣብሔር ፃድቕ ፈራዲ እዩ። Thank you. ሕራይ። ባዕሎም ብገዛእ ኢዶም ንሓድሕዶም ይባልዑ ኣለዉ። ኦኬ፣ ሕራይ። ሕራይ ብፀይቲ ገብርኤላ ኣዝየ የመስግነኪ። ቀኒለይ። Thank you ሄኖክ ወደይ። ኣነ እውን የመስግነኪ ማማ ገብርኤላ፣ ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ምብፃሕኪ። የቐኒለይ። ኣሜን። መርሓባ። ካልኦት ኣለኹም እውን ክብሀኩም ክእል ይዕድል። ኦኬ። ኣራይ። ኦኬ። ሕራይ እምበኣር፣ የለኹምን መስለኒ እንተዘይተጋግየ። ናይ 1 ሰዓት ፕሮግራም ስለ ዘለና እውን ተሪፍና ዘሎ ፍርቂ ሰዓት እዩ። ነቲ ዘዳለኽዎ ኣርእስቲ ከዓ በበይ እብረ ነንእሽተይ ገይረ ከቕርቦ እየ። ካብ ኦሮማይ ተገሊጹ እዩ። ምናልባት ዓይኒ ከዳዕ ነባዕ ክንብል ከለና ከመይ ይመስለኩም? ሕጂ እቲ ባዕልኻ ዝገበርካዮስ ክተምስል ክትብልሲ ንሰባት ክትእምን ትነብዕ ማለት እዩ። ንሰባት ክትእምን ምናልባት ኣብ ኢትዮጵያ ተፈጢሩ ዘሎ ሕጂ ዝትኮስ ዘሎ ፈንጂ ኩሉ እዚ ፈንጂ እዚ መን ተኺልዎ እንድሕር ኢልና ስርዓት ዓድዋ እዩ ተኺልዎ። ስርዓት ዓድዋ ዓንቀጽ 39 ከጽድቅ ከሎ ነዚ ፈንጂታት እዚ ተኺሉ ክኸይድ ምዃኑ ብቐደም ብወግዒ ሓቢሩ እዩ። ሕጂ እውን ብሰሙኑ ከሎ ነጋሪት ክገብሩ ቀንዮም ማለት እዩ። ምናልባት እቲ ኣብ ፖለቲካ ኣሰራርሓ ትግራዋይ ኣይክእሎን እዩ። ጠረው ዝበለ ተባዕታይ ኣድጋ ሓጎስ እዩ። እዚ ሕጂ እንታይ እዩ? እናፈከርካ እዩ ዝግበር ኣብ ኢትዮጵያ ኩሉ ግዜ ፈኸራ እዩ። ባንዴራ ተኸዲንካ ዘራፍ ምባል ናት እንዳቦኦም እዩ። ባንዴራታት ተኸዲንካ ኣውሎ ምባል እንዳቦኦም እዩ። ምቑዛም ናቦኦም እንዳቦኦም እዩ። ኩሉ እዚ ናቶም እዩ። እቲ ታህዲድ ኩሉ ግዜ ኣብኦም ዝተፈጥረ እዩ። ሕጂ ምናልባት ታህዲድን፣ ኦኬ፣ ተጀሚሩ እዩ። ሓንሳብ መን ኢኻ ሳህለ ኢኻ ገለ ሰዲድካ ዘለኻ? ሮማይ እቲ ግዜ ኣብ ካልእ ክበኩም ጽባሕ። ሕጂ ሮማይ ስለ ዝጀመርኩ ማለት። ሕጂ ኩሉ ግዜ እንታይ ኢና ንብል? እቲ ዓይኒ ነባዕ፣ ዓይኒ ከዳዕ ነባዕ ክንብል ከለና፣ ሕጂ ኣብ ኢትዮጵያ ዝተገብረ ስርሒት ናይ ካልእ ኣምሲልካ ምቕራብ ማለት እዩ። ኣብ ትግራይ ዘሎ ሕጂ ኩሉ ኣብ ኢትዮጵያ ዘሎ ፈንጂታት ቀዳማይቲ ተሓታቲ ስርዓት ጉሪላ ማሕበር ትግራይ እዩ። ቀዳማይ ተሓታቲ ስርዓት ዓድዋ እዩ። ከምዚ ብጾትና ክብሎ ዝጸንሓ ኣጽዋር መሊኡ ኣሎ፣ ዘየድሊ ነገር ኣብቲ ሃገር ገንዘብ መሊኡ ኣሎ ኣብ ትግራይ ማለት እዩ። ሕጂ ምናልባት ገንዘብን ኣጽዋርን ከም ዘይሰርሕ ዝመሃሩ ነይሮም እንተትኾኑ ቀዳማይ ወራር ኩናት እውን ኣይምኣወጁን ነይሮም። ኣይመሃሩን እዮም ብፍጥረቶም። ዝኾነ ኢትዮጵያዊ ሓይሊ ሰብ፣ ሓይሊ መስሎ፣ ሓይሊ ገንዘብ፣ ሓይሊ መስሎ። ሕጂ እንድሕር ሪኢኹሞ ዋላ በዓል ደብረጽዮን ዝዛረብዎ ዘለዉ ዘይመደይ ኢልካ እንታይ እዩ ኣማውትና ዝዓይነቱ ንህዝቢ ትግራይ ዝልክሞ ዘለዉ። ሕጂ ህዝቢ ትግራይ ኩሉ ሻዕ፣ ከምዛ ኣቦታትና ዝብሎ ኩሉ ግዜ ሓይሊ ወዲ ሰብ ሲ መዓስ እዩ ዝዕቀን? ድሕና ኣብ ጽንኩር ኩነታት እዩ ሓይሊ ወዲ ሰብ ዝዕቀን። ምናልባት ሕጂ ብሃገር ደረጃ እቶም ሓያላን ሃገራውያን ዝበሃሉ ወይ ሓያላን ሃገራውያን ዝበሃላ ኣብ ጽንኩር ኩነታት ኢኻ ክትዕቅኖ ትኽእል ነዚ ሓይሊ እዚ፣ ከምዚ ኣቦታትና በዓል ስብሓት ዝብልዎ ማለት እዩ። ኣብ ጽንኩር ኩነታት እንተዘይኮይኑ፣ ስቕ ኢልካ ኣብ ሰላም ግዜ ዘራፍ ዝብል ወይ ዝስዕስዕ ኣይኮነን እቲ ሃገር መዕቀኒ ዝኾነ። ኣብ ጽንኩር ኩነታት ግን ኩሉ ግዜ እዛ ትግራይ ትበሃል ወይ እዛ ኢትዮጵያ ትበሃል ብሓጺሩ ኣብ ጽንኩር ኩነታት ንዓና ኣይፈልጡናን እዮም። ኣይፈልጡናን እዮም። ምኽንያቱ ንሕና ብቁጽሪ ኢና ንረብሕ፣ መሊስና ኢና ብዳብል ኢና ንረብሕ። ሓደ ኤሪትራዊ ን20 30 ኢትዮጵያዊ እንተዘይገጥም ኣይምሃለናን። እንተትሸኑ ነይሮም ከማስ ኣብ ቀይሕ ባሕሪ ምኣተና። በቲ ዘራፍ ዝብልዎ ድምሕሪ ይመስሉን እዮም። ዘራፍ ክበሃል ከሎ፣ ስሩ እቶ ክበሃል ከሎ ዝረኣኹሞ ኸዓ፣ "ኣይ፣ ገዳየ፣ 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 ገዳየ።" እዚ ሕጂ ድምሕሪ ይመስሉን እዮም ክትሪኦም ከለኻ ክብገሱ ከለዉ። ኣብ ምንታይ እዚ ሕጂ? ገና እታ ጥይት ታሕ ከይበለት ከላ እዩ እዚ ሕጂ። ሕጂ እቲ ሓይሊ ናቶም ኣብ ምንታይ? ኣብ ግዜ ሰላም እዩ። ኣብቲ ጽንኩር ኩነታት ከኣ ንሕና ሸውዓተ ሸሞንተ ዕጽፊ ናቶም ከም ንረብሕ ኣይፈልጡን እዮም። ሕጂ እዚ ዝበኽይዎ ዘለዉ ኣብ ዓዲ ኣምሓራ ዝተገብረ ቅትለት ወያነ እያ በዓላ ዋንኡ። ጀነራል ሰዓረ ምስ ካልኣዩ ቀታሊት ማሕበር ለማኖ ትግራይ እያ። ስለምንታይ እያ ቀቲላቶ? ንሱ ነዚ ተፈጢሩ ዘሎ ምንጻል ዓንቀጽ 39 ብጀነራል ሳሞራ እውን ደስኪሉ ስለ ዝጸንሐ፣ ከም ፎርማሊቲ ንሱ ሰርሖ፣ ደሞዝ ግን ጀነራል ሳሞራን ስምን ጀነራል ሳሞራን ዝጽዋዓሉ። ስለዚ እታ ናይ እንዳቦ ትበሃል መበቆል እውን ስለ ዘላቶ ካብኦም ኣግሊሎሞ ስለ ዝጸንሑ ኣነ ኢትዮጵያዊ እየ ትግራዋይ ኣይኮንኩን ኢልዎም። ስለምንታይ እዩ ትግራዋይ ዘይኮነ? ንሱ ኢትዮጵያዊ፣ ዋላ ትግራይ እውን ኢትዮጵያ ምዃኑ ስለ ዝኣምን ማለት እዩ። ስለዚ ንሓድነት ኢትዮጵያ ደኣ እምበር ብምንጻል ናይ ትግራይ ወይ ምሕካል ናይ ትግራይ ግን ኣነ ንጹህ እየ፣ ምሳኹም ክሕክል ኣይደሊ፣ ምሳኹም ክሽፍት ኣይደሊ ኢሉ ምስቲ ሓቀኛ ዝበሃል ወይ መንግስቲ ናይ ኢትዮጵያ ኢዱ ወይ ከዓ ስነ ምግባር ናቱ ምስኡ ስለ ዝኸደ መዓስ እዩ ዝቕተል ተባሂሉ ንጀነራል ሰዓረ ንምቕታል ሓደ ዓመት ወሲድላ ስርዓት ትግራይ። ሓደ ዓመት ወሲድላ። ብመን እዩ ተቐቲሉ ኸዓ? ብፈታዊ እዩ ገይሩ እዩ ተቐቲሉ። እዚ ዝረኣኹሞ ዘርኣይ ዶ ዋላ ገለ ዶ ዝበሃል ዘሎ እሱ ተኽተንፋስ ፈታዊ ብኡ ገይሩ ኢኻ እዩ ተቐቲሉ። ጋርዲ ቀቲልዎ፣ ሓላው ቀቲልዎ። እዚ ፍልስፍና ዝበሃል ናይ ትግራይ እዩ። ፍልስፍና ናይ ትግራይ እዩ። ኣጥፊእኻ ምጥፋእ ዝበለ ኣብ መጨረሻ ኣጥፊእኻ ምጥፋእ ዝበሃል ናቶም ፍልስፍና እዩ። ቀዳማይ ቀታልን ተቐታልን ግን እዚ ብሓንቲ ደቂቕ ብሓንቲ ህሞት ከም ዝቕያ 18 ዝነበረ ኣብ ዓዲ ኣምሓራ ዝገበረ ዕልዋ መንግስቲ ናብ ኣዲስ ኣበባ ንዕልዋ መንግስቲ ክግበር ተባሂሉ እቲ ናይ ሚኒስትሪ ምክልኻል ጀነራል ክቕተል ኣለዎ፣ እቲኦም ክቕተል ኣለዎ። ኣብ መጨረሻ እንታይ ክኾን ኣሎ? ነቶም ንሓንቲ ኢትዮጵያ ዝድግፉ ክቕንጸሉ ኣለዎም ተባሂሉ ንኢትዮጵያ ኣብ ናዕቢ ወይ ከዓ ንኢትዮጵያ ኣብ ጸልማት ዝኣወጀ ብገንዘብ ናይ ትግራይን ስርሒት ናይ ትግራይን ብፍላይ ተሓተቲ ከዓ ደብረጽዮን ዝርከቦም ስርሒት ዓድዋ ዝገበርዎ እዩ። ፍሽል ዝኾነ ነብሰ ቅትለት ንኻልኣይ ግዜ ኣብ ኢትዮጵያ ዝካየድ ዘሎ። ሕጂ ጀነራል ኣብኡ መፂኡ ክቕበር ኣባና ክቕበር ትግራዋይ ኣይኮነን ዶ በቲ ኣብ ደምሓራ ዶ ኣብ ጎጃም ዶ ኣብ ዝተቐብረ ቀበር እንድሕር ሞይቱ ሰብ ምስ ሞትካ ኣይኮንካን ከምዚ ናይ ኢትዮጵያ ጅግና ሞይቱ። ንሕና ብባህርና ካብኦም ዝፈለየና ነገር ኣሎ። ኣብ ዕላምኡ ዝተሰውአ ሓርበኛ ቄዕ ኣይብላን እየን ደብናትና። ቄዕ ኣይትብልን እያ ንበዓል ኣብ ዕላምኡ ዝተሰውአ ሓርበኛ። ስለምንታይ እዩ ብዕላማ ዝተሰውአ? ንሳቶም ከ ንምንታይ እዮም እዩ ሕጂ? ሓርበኛ ይነብር እንዶ ጅግና ይነብር ታሪክ ድውረስ እንታይ ታሪክ ኣሎ ኣብ ትግራይ? መን እዩ ከተሰዊኡ? ምዉት ስዉእ ክልተ ዘይራኸብ ጫፋት እዩ። ስዉእ ካሊእ እዩ፣ ምዉት ከዓ ካሊእ እዩ። ምዉት ዝበሃል ከምዚ ናይ ስርዓት ትግራይ ክትወርር ኢልካ ዝሞቱ ሰራዊት ምዉታት ይበሃሉ። ከም ናይ ስርዓት ሃይለ ስላሴ፣ ከም ስርዓት ናይ ደርጊ እዚኦም ምዉታት እዮም ዝበሃሉ። ሓርበኛ ዝበሃል ግን ንሃገር ንምድሓን ወይ ከዓ ናጽነት ሃገር ንምምጻእ ደው ዝበለ ዋጋ ዝተኸፍለ ኣብ ዓዱ መስዋእቲ ዝኸፈለ ከዓ ሓደ ሓርበኛ ትብሎ ማለት እዩ። ንሳቶም ሓቆም እዮም። ሕጂ ስዉእ ዝበሃል የብሎም፣ መቓብር ስዉኣት የብሎም። ብቐንዱ ግን እንታይ እያ ዝብል? ንሓድነት ኢትዮጵያ ዝድግፍ ዝኾነ ይኹን ኣብ ኢትዮጵያ ብስርዓት ወያነ ክቕንጸል እማመ ከም ዝጸደቐ፣ ንሓድነት ኢትዮጵያ ዝድግፍ ማለት እዩ፣ ንሰላም ኢትዮጵያ ዝድግፍ ብስርዓት ወያነ ክቕንጸል ዘሎ ባጀት ከም ተሰላዓሉ ካብቶም ካድራት ናይ ወያነ ወይ ከዓ ብካድራት ወያነ ከም ዝተወሰነ ሓደ ኣገዳሲ ኮይኑ ይመስለኒ ሰብ ክፈልጦ ማለት እዩ። ንዝኾነ ንኢትዮጵያ፣ ንሓድነት ኢትዮጵያ፣ ኣነ ኢትዮጵያዊ ንደመር ዝብል ወይ ሓንቲ ኢትዮጵያ ኢሉ ዝኣወጀ ብግሊ ይኹን ብድረብ ክቕንጸል ምዃኑ ብስርዓት ናይ ማለሊት ኣብ ስርዓት ትግራይ ከቢድ ዝኾነ ጎስጓስ ተገይሩሉ፣ ሰፍ ዘይብል ባጀት ተሰሊዕሉ፣ ብስርዓት ትግራይ ከዓ ጸዲቑ፣ ድሮ ምትግባሪኡ ከዓ ሎሚ ዓመት ገይሩ ኣሎ ማለት እዩ። ንሎሙ ሳልሳይ ግዜ ቅትለት ብስርዓት ትግራይ ዝካየድ ዘሎ። ቀዳማይ ኢንጂነር ዝበሃል ናይ ግብፂ ናይዛ ግድብ ናይ ሚሊኒየም ትበሃል ቀዳማይ ቅትለት ብተጋሩ ዝተኻየደ እዩ። ምኽንያቱ ንምንታይ እዩ? ትማሊ ግዜ ትንክፍ ኣቢለ ነይረ። እቲ ምስጢር ንምንታይ እቲ ዲጋ ኣብኡ ተደኪሉ? ንህዝቢ ኢትዮጵያ ኣይጠቅም፣ ንህዝቢ ትግራይ ኣይጠቅም፣ ንዝኾነ ኣይጠቅምን እዩ። እሱ ንምንታይ እዩ? እሱ ንኢጅፕት ምፅናት ተባሂሉ ዝተገብረ እዩ። ንኢጅፕታውያን ምፅናት ኢሉ ዝተገብረ እዩ። ምኽንያቱ ኢጅፕታውያን ኩሉ ግዜ እንታይ ካብ ጉይ መዓል ክሳድ መዓል እዩ። ብዘይቲ ማይ ሰብ ኣይነብርን እዩ። ነዚ ማይ ጠጠው እንተቢልካ ኢኻ ግብፃውያን ክፀንቱ እዮም። ስለዚ ንግብፃውያን ምፅናት ኢለን ዝመወላ ሃገራት እውን ኣለዋ። ነዚ ምስጢር እዚ ግን እቲ ኢንጂነር ፈልጦ ስለ ዝነበረ ነዚ ምስጢር እዚ ከውፅኻ ተቆንፂሉ ማለት እዩ። ባዕላቶም እዮም ቀቲሎሞ። ድሕሪኡ ብኦሮሞ ተባሂሉ ከምዚ ዝረኣኹሞ ከዓ እንደገና ንኣብይ ኣሕመድ እውን ቅትለት ተፈቲኑ። ኣብይ ኣሕመድ እውን ኣይተኸኣለን ኣይተረኽበን። ድሕሪ ኣብይ ኣሕመድ ከ እንታይ መፅኡ? ዕልዋ መንግስቲ ክንገብር ኣለና እዩ። ንምንታይ እዮም? ነቶም ሓያላት አንድነት ኢትዮጵያ ወይ ከዓ ሓንቲ ኢትዮጵያ ዝኣምኑ ሓለፍቲ ምቕንፃል ነዊሕ ግዜ ስለዝወሲዱሎም ኣብ ዓመቶም ከዓ ልክዕ ኣብ ዓመታ ከምዛ ዝረኣኹማ ደብረፅዮን እውን ገሊፅዋ እዩ። ኣብታ ናይ ሓውዜን ኩነታት ተቐይሩ እዩ፣ ስሬኻ ዓጠቕ ዝብል ኣዋጅ ኣዊጁ እዩ። ምኽንያቱ ተቐይሩ እዩ፣ እዚ ነገር እዚ እንተዓዊትና ፅቡቕ፣ ተዘይተዓዊትና ከዓ ኩናት ክብገስ ምዃኑ ሓደ ንፁር ነቲ ዝፈልጥ ትግራዋይ መልእኽቲ ኣመሓላሊፉሉ እዩ። ስለዚ ንሓድነት ኢትዮጵያ ዝድግፍ ዝኾነ ኢትዮጵያዊ ብስርዓት ትግራይ ክቕንፀል ኣዋጅ ተኣዊጁ እዩ፣ ብሕቡእ ብስቱር ማለት እዩ። ወያነ ከዓ ነዚ ከፊላትሉ እያ። ሚልዮናት ገንዘብ ተሰሊዕዎ እዩ። እቶም ካድራት ናይ ዓድዋ ከዓ ፈሪሞምሉ እዮም ማለት እዩ። ገና ክቕንፅሉ እዮም፣ ገና እውን ክቕፀሉ እዮም። ንሓንቲ ኢትዮጵያ ኢሉ ዝተዛረበ ብውልቂ ይኹን ብጅምላ ክቕንፀሉ እዮም። እቲ መስርሕ ከዓ ክቕፅል እዩ ማለት እዩ። ሕጂ ጀነራል ሰዓለ ከም ዝሞተ ጌርካ፣ እቲ ሓደ ከም ዝሞተ ጌርካ ምብካይ፣ ሬሳና ሃቡና ምባል ግን እዚ ንሓደ ደንቆሮ ትግራዋይ ሓቂ መስሎ ኸውን ወይ ንኢትዮጵያዊ ማለት እዩ። እቲ ሓቂ ግን እሱ ይኮነ። ቀተልቲ ባዕሎም እዮም። ሓንፀፅቲ እቲ ኩናት ባዕሎም፣ ቀተልቲ ባዕሎም፣ ረሸንቲ ባዕሎም። ጀነራል ሰዓለ ዝኾነ ኢትዮጵያዊ ኣይቀተሎን፣ ትግራዋይ ቀቲልዎ። ዝኾነ ትግራዋይ ቀቲልዎ። ምኽንያቱ ምስ ኣብይ ወጊንካ ተባሂሉ፣ ግደፍ ተባሂሉ፣ ኣነ ኢትዮጵያዊ እምበር ትግራዋይ ኣይኮንኩን ኢሉ ስለ ዝኣበየ። ብኣኣ ከዓ እታ ምቕንፃል እዛ ዝረኣኹማ ተቐንፂላ ማለት እዩ። ሕጂ እንታይ እዩ? ሕኑቕ እንታይ ተውፅእ ዓፍራ እዩ ዝነገሩ። ሕጂ እንታይ ክገብሩ ኣለዎም ግን ነቲ ህዝቢ ከምኑ? ጀነራል ሰዓረ ጅግና ነበርካ፣ ኣብ ኤርትራ ከድካ ተዋጊእኻ። ኣብ ኤርትራ ከድካ ተዓሊምካ ኣይኮነን ናቶም። ኣብ ሳሕል ከይዱ ተዓሊሙ፣ ጨርቂ ለላታ ሌብላ፣ ለላታ ሌብላ ተዓሊሙ እዩ። ሓራይ ሓደ ግዜ ተዋጊኡ ክኸውን ዘይክኸውን ግደን ከምቲ ናቶም ግን ኣብቲ ሓዘን ዘግልጽ ግን ኣይነበረን። ኣብ ኤርትራ ከይዱ ጅግንነት ብሉ ፈጸመ። እዎ ጽቡቕ፣ ኣብ ኤርትራ ከይዱ ጅግንነት ፈጺሙ፣ ምስ መን ኮይኑ ጅግንነት ፈጺሙ? ጅግንነት ዝፍጽም ነይሩ ተትኾን ጅግንነት ፈጺሙ ንሃገሩ መድሓነ። ሃገር ዘድሓነ ዝኾነ ሓላፊ ኢትዮጵያዊ የለን። ንኢትዮጵያ ከድሕና ዝኽእል ሓላፊ ስጋብ ዝሕጂ ኣይወለደትን። ምናልባት ከይዛረብ ዝሕጂ ዘሎ እንተፈቲኑ ሰላም እንተሂቦሞ ወይ ከዓ ነፊዑ እንተበሊሑ ማለት እዩ። ሰላም ክገብረላ ኣይክገብረላን ነዚ ህዝቢ እዚ ግን ንሱ ምናልባት ኣብ ደቁ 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 ቁሩብ ክቕይር ይኽእል። ነዚ ህዝቢ እዚ ግን ነዚ ሕጂ ዘሎ ኢትዮጵያዊ ግን ክቕይር ኣይክእልን። ምኽንያቱ ኩሉ ክሎሮኪን ወሲዱ እዩ፣ ናይ ዓሶ ወሲዱ እዩ። ባሕሪ እያ ትብል፣ ባሕሪ ኤርትራ ምዝማት ባሕሪ፣ እዚ ኩሉ እዚ ክሎሮኪን ወሲዱ እዩ። ዝኾነ እዚ ዘርኢ እዚ ንሕጂ ዘለናዮ ወዲ 30 ኹን ወዲ 40 ካልእ ሓንጎል ስለ ዝመልአ፣ ስለዚ ሕጂ ነዚ ህዝቢ እዚ ክተፅሪ እንድሕር ኮንካ ክንደይ ዓመት እዩ ክወስደልካ? እዚ ዘለዎ ኣብይ ኣሕመድ እውን ምናልባት ኣዝዩ ረቂቕ በሊሕ ክኸውን በዚ ኣጋጣሚ እውን ንዕኡ ንለዋቦ። ተዘይኮነ ግን ነዚ ህዝቢ እዚ ሒዝካ ዝመፅእ ዓወት ወይ ዝመፅእ ለውጢ ኣብ ኢትዮጵያ ዘለውና ኣይመስለንን። ምናልባት ሕራይ ምናልባት እዚ ዓይኒ ከዳዕ ነባዕ ንብሎ ምናልባት ኣብ ኢትዮጵያ ማለት እዩ፣ ኣብ ኢትዮጵያ ዝግበር ዘሎ ትግራዋይ ትግራይ ንምንፃል እዩ ዝግበር። እዚ ትግራይ ንምንፃል ዝግበር ዘሎ እንታይ እዩ? እዚ ምንፃል ንምሕብእ ናይ ሸፋቱ ናይዞም ሕጂ ዘለዉ ደቂ ዓድዋ እዩ። እቲ እንኮ ምርጫ መንግስቲ ኮይኖም ንህዝቢ ትግራይ ድሌቶም ክገብርዎ፣ ንሕና ከዓ መንግስቲ ኢና ኣይንእሰር ኢና ንክብሉ፣ ስለዚ ነቲ ሸፊቶም ዘለዉ ሕጂ ልክዕ ንተጋሩ እንታይ ይጥቀሙ ኣለዉ? መሕብኢ ይጥቀሙሉ ኣለዉ። እንታይ ክገብሩ ኣለዉ ግን? ዓይኒ ከዳዕ ነባዕ እዩ ክበኽይሉ ኣለዎም። ክስቶ ተቐቲሉ፣ ክስቶ ተኣሲሩ ኢሎም ክበኽዩ ኣለዎም። ብስሩ እውን ከምዚ ክኸይድ ዘሎ እንተዘይከይዱ ብስሩ ንሕና ከዓ ስቕ ኢልና ኣይንርእን ኢና። ነቲ ህዝቢ ሕጂ እንታይ ይገብርዎ? ኣብቲ ውሽጡ ሕብኡ ኣለዉ። ኩናት እንድሕር ተጀሚሩ እሳቶም ኣይኮነን ዝሕተት፣ ሕጂ መን ዳ እቲ ህዝቢ እዩ ዝሕተት። እቲ ህዝቢ ከዓ ደንቆሮ ስለ ዝኾነ ሕጂ እንታይ እዩ? ምንፃል ትግራይ ናብ ሱር ናይ ትግራይ መንነት እኒኤ። ናይ ትግራዋይ መንነት ዝበሃል ኣብ ዓለም ሙሉእ የለን። ትግራይ ሃገር ኣይኮነትን፣ ትግራይ ሓንቲ ዞባ እያ። ዞባ ትግራይ ተባሂሉ ወይ ክልል ትግራይ ተባሂሉ ይፅዋዕ። ስለዚ ክንደይ ክልል ኣለዋ? 13 ክልል ኣለዋ ኣብ ኢትዮጵያ። 13 መንግስቲ ኣሎ ኢሉ ዝኣምን ኢትዮጵያዊ ተሎ ቅድም ትግራዋይ እዩ። ናህና ጥራሕ ንግበር፣ ናይ ካልእ ኣይገድሸንን ዝብል ትግራዋይ፣ ንዓይ ጠዓመኒ ዝብል ስርዓት ትግራይ ጥራይ። ስለዚ ነዛ ዓንቀጽ እዚኣ ዝደገፈ ትግራዋይ ትግራዋይ እዩ። ስሩ ለኹርዕ መንነት እኒአዎ ይበሃል። ነዛ ዓንቀጽ እዚኣ ዝተቃወሞ ከዓ ባንዳ ይበሃል ኣብ ትግራይ። ንሕና ኢትዮጵያውያን ኢና፣ ነቲ ዘሎ ጉድለት ዕሪና ምስ ኣሕዋትና ንስራሕ ደኣ ምስኦም ንንበር ዝበለ ባንዳ ይበሃል ኣብዚ ሰዓት እዚ። ሕጂ መን እዮም እዚኦም ሕጂ እዞም ባንዳ ዝኣስሩን ዝገርፉን ዘለዉ? እዞም ብደም ዝጨቀወ ኣእዳዎም፣ እዞም ቀተልትን ሓረድትን፣ እዞም ኣብ ቀርኒ ኣፍሪቃ ሰላም ከይህሉ ብስርቅን ብሽፍትነትን ቀዳሞት ዝወፁ ኣብ ቀርኒ ኣፍሪቃ ናይ 21 ክፍለ ዘመን፣ እዚኦም ሕጂ ነዚ ዝተቃወመ ሰብ እንተሎ ሕጂ ትግራዋይ ዋላ ኹን ባንዳ ኢኻ ወስሩ፣ ሻዕብያ ኢኻ ትካ፣ ሻዕብያ ኢኻ ትካ ወስሩ። ኣፅዋር እኒአና፣ ንበዘን ዘለዋ ጌርና ናፅዋር ከዓ ንሕና ክንፍትን እኒአና ወስሩ። ነዚ ዘሎ ህዝቢ ትግራይ እንታይ ሕምሞም ኮይኑ ዋላ ርግፍ ተበለ። ምክንያቱ ኣቦ የብሎም ኣደ የብሎም። ትግራዋይ ንዓ ክተት ኢልካዮ ወታደር ደሞዝ 700 ተስሚዕካ ዝኾነ ኢትዮጵያዊ ጉያ ይገብር ንወታደር 700 ኣይርከብን ስለ ዝኾነ። ስለዚ ኣብቲ ሞት ብሞት እውን 700 በሊዖም እዮም ዝሞቱ። ንሃገር ከድሕን ዝኾነ ኢትዮጵያዊ ሓንቲ መዓልቲ ኢዱ ተቆጥቂጡ ኣይፈልጥን እዩ። ስለዚ እዞም ሕጂ ዝነብዑ ዘለዉ፣ እዞም ሕጂ ዝበኺ ዘለዉ ተጋሩ ሰራሕቲ ነቲ ቅያ ባዕላቶም እዮም። እዞም ሰለስተ ኣምሓሩ፣ እዞም ሰለስተ ኣምሓሩ ኣብ ዓዲ ኣምሓራ ነዚ ብመስዋእቲ ሓሊፎም ዘለዉ ወይ ከዓ ብሞት ተፈልዮም ዘለዉ፣ እዚኦም እንታይ እዩ እቲ ዕላምኦም? ንዕኦም እንታይ ይመስለኩም? ሓንቲ ኢትዮጵያ ተባሂሉ። ንሕና ኢትዮጵያውያን ኢና። ነዚ ዘሎ መንግስቲ ደጊፍና ዘሎ ጉድለት ኣሪምና ደኣ ንኸይድ እምበር ክልል ኣምሓራ ዝበሃል ኣይንኣምን ኢና። እቲ ቅተል ኢሎም ብገንዘብ ቅተል ዝበልዎኻ ከምቲ ናቶም እንታይ ድብል ክልል ኣምሓራ እዩ ዝኣምን። ስለዚ ሕጂ ወያነ ንመን እያ ትፈቱ? ንዕኡ። ኣሲራቶ ቅጥቂጣቶ እንድያ ነይራ። እዎ ግን ንዕኡ ባጀት ጌራ ኻ ሰሊዓትሉ። ሰሊዓ ሰሊዓ ኻ ኣብ ዘይተደልየ ነገር ወይ ከዓ ኣብ ዘይተደልየ ነገር ይእትያቶ። ንሱ ህይወቱ ሓሊፉ፣ ትግራይ እውን ዝሓሰበቶ ዕላማ ፈሽሉ። ስለዚ እንታይ ክትገብር ኣለዋ? ብዛዕባ ሰዓረ ጥራይ ክትበክል ኣለዋ። እንታይ እዚ ሕጂ ንምንታይ ብዛዕባ ሰዓረ እንተ ካልኣይ ዝብከ ዘሎ? ንትግራይ ዝዓለመ